ሰላም ጥዕና ሃበለይ ዝኸበርኩም ተኸታተልቲ ቴሌቪዥን ድምፂ ወያነ ትግራይ፣ ዕለታዊ ዜና እንሆ። ህዝቢ ትግራይ ህልውንኡ፣ ድሕንነቱን ሰላሙን ውሑስ ክሳብ ዝኸውን ዓወታቱ ዓቂቡ ደመኛታት ጸላእቱ መሊኡ ንምቕባር ብጽንዓት ክጋደል ከም ዘለዎ ፕሬዚዳንት መንግስቲ ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል ኣተሓሳሲቦም። ብኻልእ ወገን ኣብ ልዕሊ ህዝቢ ትግራይ ንዓለም ዘሰንበደ ግፍዕታት ዝፈጸሙ ጸላእቲ ፍርዶም ክረኽቡ ከም ዘለዎም፣ ዝተወረረ ንብረት መንግስቲ፣ ህዝብን ሰብ ሃፍትን ትግራይ ክምለስ፣ ህዝቢ ትግራይ ድማ በቶም ጸላእቲ ናይ ዝበጽሖ ጉድኣት ካሕሳ ክረክብ ከም ዝግባእን ተጋዳላይ ዶክተር ደብረጽዮን ገሊጾም ኣለዉ። ተጋዳላይ ዶክተር ደብረጽዮን ነዚ ዝገለጹ ሻድሻይ ዘበን ቀዳማይ ህጹጽ ጉባኤ ቤት ምኽሪ መንግስቲ ትግራይ እንትሳለጥ እዩ። ኣብዚ ጉዳይ ሪፖርተርና ካብ ከተማ መቐለ ዝሰደደልና ኣሎ፣ ከም ዝስዕብ ኣዋዲድና ክነቕርበልኩም። ጉዳይ ትግራይን ህዝቢ ትግራይን ሕጋዊ፣ ፖለቲካውን ዓለም ለኻውን መዕለቢ ክሳብ ዝረክብ ኩሉ ትግራዋይ ከም ሓደ ሰብ ሰሚሩ ክቃለስ ክቕጽል ከም ዘለዎ ፕሬዚደንት መንግስቲ ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል ኣተሓሳሲቦም። ተጋዳላይ ዶክተር ደብረጽዮን ገብረ ሚካኤል ጸብጻብ ዝሓለፉ ትሽዓተ ኣዋርሕ ንዋዕላ ቤት ምኽሪ መንግስቲ ትግራይ እንተቕርቡ፣ ኣብ ውሽጢ ዓድን ኣብ ወጻእን ዘሎ ነፍሲ ወከፍ ትግራዋይ ነቶም ኣብ ልዕሊ ህዝቢ ትግራይ ባርባራዊ ግፍዕታት ዝፈጸሙ ጸላእቲ ከየቃበጸ ክድቅስ የብሉን ምስ በሉ፣ ነዚ ንምዕዋት ድማ ለይትን ቀትርን ምስራሕ የድሊ ኢሎም ኣለዉ። ዝተወረረ ንብረት መንግስቲ፣ ህዝቢ፣ ሰብ ሃፍትን ትግራይ ክምለስ ኣለዎ። ናይ ዝበፅሐና ጉድኣት ካሕሳ እውን ግድን ክንረክብ ኣለና። ስለ ዝኾነ እውን ህልውና፣ ድሕነትን ሰላሙን ህዝቢ ትግራይ ውሑስ ክሳብ ዝኸውን ብሓደ ገፅ ዓወታትና ንምስፋሕ፣ ንምዕቋቕን ንምድልዳልን፣ ብኻሊእ ገፅ ድማ ደመኛታትና መሊእና ንምቕባር ብፅንዓት ክንጋደል ኣለና። ብሓፂሩ ጉዳይ ትግራይን ህዝቢ ትግራይን ፖለቲካዊ፣ ሕጋውን ዓለም ለኻውን መዕለቢ ክሳብ ዘይረኸበ ኩልና ድቃስ ክህልወና ኣይኽእልን። ተጋዳላይ ዶክተር ደብረጽዮን ገብረ ሚካኤል ህዝቢ ትግራይ ምስ ዝኾነ ህዝቢ ባእሲ የብሉን ድሕሪ ምባል፣ ጸላእትና ህዝቢ ንህዝቢ ንምብላዕ ይገብርዎ ንዘለዉ ሽርሒ ምፍሻል ከም ዘድሊ ገሊጾም። ብተወሳኺ እቶም ብሽም ህዝቢ ኣምሓራን ህዝቢ ኤርትራን ኣብ ትግራይ ግፍዕታት ዝፍጽሙ ወገናት ግቡእ ፍርዶም ክረኽቡ ከም ዝግባእ ፕሬዚደንት መንግስቲ ትግራይ ተጋዳላይ ዶክተር ደብረጽዮን ገብረ ሚካኤል ሓቢሮም። ኣፈ ጉባኤ ቤት ምኽሪ ትግራይ ተጋዳላይ ሩፋኤል ሽፋር ብወገኖም፣ ህዝቢ ትግራይ ከም ሓፂን ዝተረረ ሓድነቱ ብምጥንኻር ጸላእቱ መሊኡ ንኽድምስስ፣ ኣብ ዳግመ ህንጸቱ ዓዱ ድማ ንኽረባረብን ጸዊዖም ኣለዉ። ብሓደ ገጽ ጸላእትና ምድምሳስ ተበጺሑ ዘሎ ዓወት መሊእና ናብ ሽቶ ኣብ ምብጻሕን ተረኺቡ ዘሎ ዓወት ምዕቃብ ናብ ቀጻሊ ምዕራፍ ምስግጋር ከም ዘድሊ ቤት ምኽርና ይኣምን። ስለ ዝኾነ እውን ህዝብና ኣብዚ ምዕራፍ ብውሽጥን ብደገን ዝተፈጠረ ሓፂናዊ ሓድነት በዚ ኣቢሉ ዝተረኸበ ለውጢ ክንዕቅብ ይግባእ። ብኻሊእ ገፅ ኣብ ጸላእቲ ምድምሳስን ሓርነት ምርግጋፅን ዝተረኣየ ጅግንነት ኣብ ህንፀት ትግራይ ብምድጋም ካብቲ ኣብ ሕሉፍ ዝነበረና ብዝበለፀ ክጠናኸር ምግባር ግዜ ዘይህብ እዋንን ክኸውን ይግባእ። ሻድሻይ ዘመን ቀዳማይ ህጹጽ ጉባኤ ቤት ምኽሪ ትግራይ ነቲ ብፕሬዚደንት መንግስቲ ትግራይ ዶክተር ደብረጽዮን ገብረ ሚካኤል ዝቐረበ ጸብጻብ ትሽዓተ ኣዋርሕ ኣጽዲቑ ኣሎ። ሓየት ሰራዊትና ዘካየዶ ወፍሪ ኣዴታት ትግራይ ኣብ ልዕሊ ህዝቢ ትግራይ ንዝሃቀነ ሕልሚ ዘፍሸለ፣ ዓቕሚ ጸላኢ ኣዝዩ ዘዳኸመን ሰራዊትና ድማ ልኡኽ ንምፍጻም ዘኽእሎ ልዑል ዓቕሚ ዝፈጠረሉን ከም ዝኾነ ዋና ኣዛዚ ሰራዊት ትግራይ ገሊጾም። ዋና ኣዛዚ ሰራዊት ትግራይ ተጋዳላይ ታደሰ ወረደ፣ ሓየት ሰራዊትና ካብ 5 ክሳብ 13 ሓምለ 2013 ዓመተ ምህረት ኣብ ዘካየዶ ቀዳማይ ምዕራፍ፣ ከምኡ ድማ ካብ 14 ክሳብ 17 ሓምለ 2013 ዓመተ ምህረት ኣብ ዘሳለጦ ካልኣይ ምዕራፍ ወፍሪ ኣዴታት ትግራይ ዕዉት ብዝኾነ ኣገባብ ከም ዝፈጸመ ሓቢሮም ኣለዉ። ሰራዊትና በዞም ወተሃደራዊ ስርሒታት ኣብ ልዕሊ ህዝቢ ትግራይ ንዝተሃቀነ ሕልሚ ከም ዘፍሸለ፣ ዓቕሚ ጸላኢ ኣዝዩ ከም ዘዳኸመን ሰራዊትና ድማ ልኡኹ ንምፍጻም ዘኽእሎ ልዑል ዓቕሚ ከም ዝፈጠረሉን ዋና ኣዛዚ ሰራዊት ትግራይ ገሊጾም። ናይ ተኹሲ ዓቕምና እውን ኣብዚ ሓፂር ግዜ እዚ እናወሰኸ እናወሰኸ እዩ ከይዱ። ካብ ዚሮ ኣብ ሓፂር ግዜ እናዓበየ እናዓበየ እዩ ዝኸይዱ። ዝረኸብናዮ መድፍዕ ንድሕሪት ኣይኮናን ንመልሶ ነርና። ዓጢቕና እውን ንጥቀመሉ ነርና። ኣብዚ ውግእ እዚ እውን ዝረኸብናዮ ተኹሲ ሽዑ ንጥቀመሉ። ኣብ መጀመርያ እቲ ወፍሪ ኣዴታት ትግራይ ክበል ከሎ እተን ብኤምፐ ዝበሃላ እተን ድሩዓት ተሽከርከርቲ ረኺብና ኣብኡ ምጥቃም ጀሚርና። ኣብቲ ውግእ እቲ ባዕሉ ኢና ምጥቃም ጀሚርናዮ። እዚ 23 ረኺብና ኣብኡ ምውሳኽ። እናወሰኽና ኢና ከይድና ኣብ ከይዲ እቲ ውግእ። ኣብ ሓንቲ ውግእስ፣ ኣብ ሓንቲ ውግእ ባዕላ እቲ ተኹሲ እናገዘፈ እናገዘፈ ዝኸደሉ ነይሩ። ኣብቲ ናይ መወዳእታ ተን ካብ 14 ጀሚሩ ዝተበለ ውግእ ድማ ሙሉእ ክስታይ እዩ ነይሩ። ዳርጋ እቲ ባትሪ፣ እቲ ናይ መዳፍዕ ተኹሲ እውን ገዚፍ ዝኾነሉ፣ ናይ 23 ተኹሲ እውን ዝወሰኽናሉ፣ ናይ ሞርታራት ብጣዕሚ ብዙሕ ዝኾነሉ ናይ ሞርታራት ተኹሲ፣ ደሽቃታትና እውን ካብቲ መጀመርያ ብክልተ ሰለስተ ዕፅፊ ዝኾነሉ ዓይነት ኩነታት ተፈጢሩ። ኣብቲ ወፍሪ ጸላኢ ዝምክሐሎም ሪፓብሊካን ብርጌድን ኮማንዶ ብርጌድ ኣምሓራን ሓዊሱ ብርክት ዝበለ ሓይሊ ጸላኢ ካብ ክልላት ዝመጹ ሚሊሻታት፣ ፍሉይ ሓይልን ፖሊስን ከም ዘሳተፉን ሙሉእ ብሙሉእ ከም ዝተደምሰሱን፣ ከምኡ እውን 15 ታንክታት፣ 30 በዓል 122 ሚሊ ሜትር መዳፍዕን ካልኦት ከበድቲ ኣጽዋራትን ከም ዝተማረኸን፣ ሰራዊትና ድማ ስትራቴጂካዊ ወተሃደራዊ ናቕጦታት ከም ዝተቖጻጸረን ተጋድላይ ታደሰ ወረደ ገሊጾም። ሰራዊት ፋሽስቲ ኣብይ ኣሕመድ ኣብዚ ወፍሪ ብዝበጽሖ ሰፍ ዘይብል ኪሳራ ንትግራይ ዳግም ስግኣት ዘይኮነሉ ኩነታት ከም ዝተፈጠረን ኣብ ሚድያ ካብ ምፍካር ወጻኢ ንሰራዊት ትግራይ ጠጠው ዘብል ጭቡጥ ዓቕሚ ንከይህልዎ ከም ዝተገብረን ዝገለጹ ዋና ኣዛዚ ሰራዊት ትግራይ ተጋድላይ ታደሰ ወረደ፣ እዚ ወፍሪ ሓየት ሰራዊት ትግራይ ልዑል ናይ ተኹሲ ዓቕሚ ዝወነነሉ፣ ብትሑት ናይ መካናይዝድ ኣጽዋር ዝተጀመረን ዝሓሸ ዕጥቅን ልኡኽ ናይ ምፍጻም ብቕዓትን ዘጥረየሉ ኮይኑ ዳርጋ ኣብ ምዝዛም በጺሑ ኣሎ ኢሎም ኣለዉ። ካብ ግፍዐኛ ወረርቲ ሓይልታት ትምክሕቲ ኣምሓራን ሰራዊት ኣብይ ኣሕመድን መሊኡ ሓራ ኣብ ዘይወፀ ከባብታት ዞባ ምዕራብ ትግራይ ዝነብር ህዝብና ኣብ ኣዝዩ ዝኸፍአ ኩነታት ከም ዝርከብ ተሓቢሩ ኣሎ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩሉ ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። ስለ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፅዎ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹም ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸኣ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ናብ ዝቕጽሉ ዜናታትና ክንሰግር። ሎሚ ቅነ ካብ መርሸንቲ እዞም ወረርቲ ሓይልታት ኣምሊጦም ሩባ ተከዘ ሰጊሮም ሱዳን ሓምዳይት ዝኣተዉ ወገናት ኣብ ገለ ከባብታት ዞባ ምዕራብ ትግራይ ዘሎ መስካሕካሓይ ኩነታት ኣመልኪቶም ቃለ ምስክርነቶም ሂቦምና ኣለዉ። ከም ዝስዕብ ድማ ክነቕርበልኩም። ወረርቲ ሓይልታት ንትግራይ ብሓይሊ ጎቢጦም ኣብ መሬት ትግራይ ኣብ ዝጸንሑሉ እዋን ኣብ ልዕሊ ትግራይን ተጋሩን ዘብጽሕዎ ማእለያ ዘይብሉ ግፍዕን በደልን ይትረፍ ደቂ ሰባት ኣብ ልዕሊ ደቂ ሰባት ክፍጽምዎስ ንኽሓስብዎ እውን ኣዝዩ ዘደንጹ እዩ። ዘርኢ ትግራዋይ ካብ መሬት ኣንጺትካ ትግራይ እትበሃል ከፋፊልካ ከም ዘይነበረት ንምግባር ዘይተምሃዘ ውዲት፣ ዘይተፈጸመ ግፍዕን በደልን የለን። ይኹን እምበር፣ ምስጋና ነቲ ፈዳይ ሕነ ሓየት ሰራዊት ትግራይ፣ ነዞም ግፍዐኛ ወረርቲ ሕርሕራይ ገይሩ እናደሰቐም ዳርጋ ካብ መላእ ትግራይ ጸራሪጉ ኣውጺእዎምስ፣ መብዛሕትኡ ህዝብና ባና ሓርነት ከስተማቕር ጀሚሩ ኣሎ። ይኹን እምበር፣ ሕዚ እውን እንተኾነም፣ ኣብቶም ካብ ኢድ እዞም ጨካናት ጸላእቲ መሊኦም ሓራ ዘይወጹ ከባቢታት ትግራይ ዝነብር ህዝብና፣ ኣብ ኣዝዩ ዝኸፍአን ካብቲ ዝነበረሉ ሃዋህው ኣዝዩ ኣብ ዝገደደን ኩነታት ይርከብ። ብፍላይ ኣብ ከባቢታት ዞባ ምዕራብ ትግራይ ዝነብር ህዝብና፣ ኣዝዩ ዘስካሕክሕ ባርባራዊ ግፍዕታት እናበጽሖ ይርከብ። መናእሰይ ብስራት ግደይን ዕንቁ ባሕሪ ገብረ መድህንን ካልኦት ቁሩባት መሓዝቶም ሓዊሱ፣ ነታ ኣብ ዞባ ምዕራብ ትግራይ ትርከብ ዝነብሩላ ዝነበሩ ከተማ ኣደባይ ገዲፎም፣ ሩባ ተከዘ ተሳጊሮም ናብ ሱዳን ሓምዳይት ብምእታው ህይወቶም ዘትረፉ ተጋሩ መናእሰይ እዮም። ኣብ ዞባ ምዕራብ ትግራይ ኣብዚ ሕዚ እዋን ዝፍጸም ዘሎ ግፍዕታት ድማ ብኸምዚ ብኣንደበቶም ይገልጽዎ። ብጣዕሚ በተለይ በቃ ኣብዚ ሕጂ ሰዓት ንመናእሰይ ብጣዕሚ ዘጋፍዑ ዘለዉ። ካብ ወዲ 15 ዓመት ተቓሊሱ ናይ ኣብ ትግራይ ማእኸላይ ትግራይ እናበሉ ንስኹም ምቅላስ ኣይተርፈኩምን እናበሉ ካብ ወዲ 15 ዓመት ኣብ ገዛ እናመፁ ሕጂ ጎረቤተይ ነይራ፣ ኣነ ኣብ ምሳይ ሓደር ዋላ ካብ ገዛ እናመፁ ንክልተና ናብ ባራ ወሲደና። ኣነ ጉያ ሚተ ወዲ 15 ዓመት እዩ። ምንም ዝፈልጦ ኣምር የብሉን። ቆልዓ ግን ኣነ ህፃን ተወስኻ ክንዳኻ ዝኾነ ማእኸላይ ክንደይ ሰብ ወዲኡ ዘሎ እናበሉ በቃ በትሪ የለ፣ በትሪ ስዕቡ ካራ ድማ ካብ ገዛ ዘልዕልዎ ነይሩ ናይ እንትን ነገር ኣፋርሑ በዚ ክንሓርደካ በዚ በቃ ሳላ ሓደ ግደፍ ሕዲጎ እምበር በቃ ማዕረ ጎሩ ክሓርዶ ፈቲነ ማለት እዩ። ኣብዚ ምስ ተጀመረ ድማ ንሕና ዋ ናብ ህይወትና ነድሕነሉ ቦታ ናብ ሓምዳይት ክንስደት ጀሚርና ማለት እዩ። ኣደባይ ቅርሺ ለይቲ መፂኻ ኳሓኺሕካ ምውሳድ፣ የብለይን እንተልካ ወርቂ፣ ተዘይብልካ ደቂ ኣንስትዮ ምልፃይ፣ ንደቂ ተባዕትዮ ምኳዕ ምእሳር፣ እዚ ይፍፀም ኣሎ። ማይ እንዳዘበጠና ክልተ ሩባ ብህንደይ መንከራ ብክርክር እስካብ 4 ሰዓት ጀሚርና ራውያ ንራውያ ነታ ሽንጥሮ ንምሽጋር እስካብ ሰዓት 6 ሰዓት 7 ኣካባቢ ኣብ ሩባ ነይርና። ብድሕሪኡ ናይ ወጋሕታ ሰዓት 9 10 ኣቢሉ ናይ ወጋሕታ ድማ ክንሸግር ምስ ሓሰብና ብረት ተኩሳ ምስ ረኸብና ተሞትና ንሙት ተወፀና ንውፃእ ንብል ኣቲና። 75 ተወገስና ልቃዶ ዝሸገርና 32 ሰብ ኣርባዓን ገለን ሰባት ኣብ ዝለዎ ይበሃል። ኣምሓር እዮም በቃ ምንም ኣይርዳእካ ሸፋት ድዮም ኣሕና ፋኖ ኢና ኣሕና በቃ እናበሉ መደቀሲ ኢና በቃ ኩሉ ግዜ በቃ ከይትኻ ሓድር ገዛ የለን። ኣብዚ ድማ ምስ መፀና ክንሰግር ከለና በቃ ጀሪካን ነገር ይስኣና። እቶም ሓማሶ ባዕልና ሓሚስና እቶም ዘይሕመሱ ድማ ኣብዚ ብጥይት ክንደይ ነገር ኣጋጢሞም ማለት እዩ። ሕጂ ኣይፍለጡን ንሶም ኣለዉ ድዮም ሞይቶም ኣይረኣናዮምን። ኣሕና ንባዕልና ግን ሓሚስና ወፂና። ብዓይኒ ሞይቶም ንሶም ቀቲሎሞም ተባሃሉ ወሲዶም ክልተ ኣለዉ ዝፈልጦም። ፖሊሲ ነይሩ ደቅኻ ንየሃይሉ እዮም ነይሮም። ሽም ትግራዋይ ኢሎም ሓደ ዓብዪ ሰብኣይ ቀቲሎም ኣብ ዝደኹኖም ኣካባቢ። ኣብ ኣደባይ ኮላይ ኣብ በረኻ ዝቕመጡ ነይሮም ተጋሩ ማዕረ ብፋስ ከትኪቶሞም ኣለዉ ድማ። ገሊኦም ሞይቶም ኣብኡ ሬሶም ከማን ኣይመፀን። ብቐዳማይ እቲ ቁስላት ነይሮም በጃኹም ንኺድ ነቶም ኣብኡ ዘለዉ ቁስላት ኣማፅኦም ተባሂሎም እዮም ፍቓድ ሃቡና ተባሂሎም ዋ ኣሕና ንዓና ክፈልፈሉ ፍቓድ ሂቦምና ኮይኖም ኣይንህብን ኢና ኢሎም ማዕረ ክንድዚ በቃ ገሊኦም መፂኦም ገሊኦም መስኪ ሓዘ ኣይመፀን ኣብኡ ዝተረፉ ኣለዉ። ፋኖ ኢና እናበሉ ንሕና ኣምሓሩ ኢና ይብሉኻ ሓደ ሻብ እንዳበሉ ቅትለትን ካሊእን ዝፍፅሙ ዘለዉ ኣምሓሩ እዮም። ተከዘ ምላሽ የኛ ነው እንዳበሉ እዚኦም ዝገዝኡ ዘለዉ ኩነታት። ክዳኖም ናይ መከላከያ እዮም እትዮም ፋኖ እዮም ኢሎምና። ኣርበጅና ስናይፐር ኣለዎ። ኣማኑኤል ገብረህይወትን ሳሙኤል ብርሃነን ይበሃሉ። ቅድሚ ሕዚ ኣብ ዞባ ምዕራብ ትግራይ ይነብሩ ዝነበሩ ተጋሩ መናእሰይ እዮም። ሕዚ ድማ ብሰንኪ ግፍዐኛ ወረርቲ መረበቶም ገዲፎም ኣብ ሱዳን ሓምዳይት ይርከቡ። እዞም መናእሰይ ናይ ምሕምባስ ክእለት ስለ ዘለዎም ህይወቶም ከትርፉ ንሩባ ተከዘ ሰጊሮም ናብ ሱዳን ንዝኣትዉ ተጋሩ ወገናቶም ብምሕጋዝ ሩባ ዘሳግሩ እዮም። እዞም መናእሰይ ብፍላይ ካብ ቀረባ እዋን ነዘም ኣዝዩ መስካሕካሓይ ዝኾነ ፍጻመታት ብዓይንና እናረኣና ኢና ይብሉ። መዓልታዊ ኣብ ሩባ ተከዘም ኢዶም ንድሕሪት ዝተኣሰሩ ሬሳታት ከም ዝሪኡን ካልኦት መስካሕካሕቲ ፍጻመታት ከም ዘለውን ይዛረቡ። ሎማዓንቲ ብጣዕሚ ዘፅግእ እዩ ነይሩ። ክነስግር እውን ከድና እውን ብጣዕሚ ጥይት እውን ክዳውንትና እውን ኣብ ተከዘ እዩ ዘሎ። ክዳውንትና እና ሞባይልና እውን ደርቢና ኢና ወፂና። ብጣዕሚ በቃ ለካ ሰብ ንባዕሉ መዓት ሰብ ውሪ ነይሩ ተከዘ። ብጣዕሚ ብጥይት ብገለ እስካብ ጫፍ ዓዲ ጥይት ንባዕሉ ይበፅሕ። ዝሞቱ እውን ኣለዉ፣ ማይ ዝወሰዶም እውን ኣለዉ። ብጣዕሚ ለካ በቃ ዘስግእ ነገር እዩ። በቃ ተከዘ ንባዕሉ ንክትወርድ ዘስግእ ነገር እዩ። ሓምዳይት እየ ዘለኹ። ኣብዚ ሓምዳይት ከኣ ንህዝቢ ክነገልግል ኢልና ሓምባሰ ኢና ንሰርሕ ማለት እዩ። ካብ ዓደባይን ካብ ሑመራን መፅኦም ኣንስቲ እውን ነይረን፣ ሰብኡት እውን ነይሮም፣ ዓበይቲ ሰባት እውን ነይሮም፣ ኩሉ ነገር ዘጠቓለለ ማለት እዩ። 95 እዮም በዚሖም ማለት እዩ። ካብተን 95 21 ወይ 20 ምስ ኮነ ምስ ኣስገርና መከላከያ ናይ ኢትዮጵያ ካብ 15 ዘይበዝሑ ንላዕሊ መፅኦም ናብ ሩባ ማለት እዩ። ናብ ሩባ ምስ መፁ ነቶም ቆልዑት ንሕና ተሓብኡ ኢልናዮም። ተሓብኡ ምስ በልናዮም እቶም መከላከያ ግን ኣይገደፎምን፣ ደድሕሪኦም ከይዶም ኣርባዕተ ሓሙሽተ ሰባት ቀቲሎምሎም ማለት እዩ። ሓደ ከዓ ናብ ባሕሪ ክኣቱ ምስ በለ ካብ ባሕሪ እናሃለ ወቂዖም። መንገዲ በቃ ሒዞም እዮም ይቀትሎም ዘለዉ እምበር በቃ ኣይሰድዎም። ከም ድርዮ በቃ ጥይት ኢና ንሰምዕ ኩሉ ግዜ፣ በቃ ኩሉ ግዜ በቃ ንዘየስገርናዮ ኣነ ቀልጢፍና እንድሕር ዝበፅሕናሉ በቃ ምውት እዩ እዚ በቃ። ብጥይት ንሰምዕ ኢና ኩሉ ግዜ ጥይት፣ በቃ መዓልታዊ ጥይት ይትኮስ። ንዓና ተከዘስ ኣቲናስ ቀልጢፍና በቃ ኢና ንወፅእ። ሃገር ናብ ነገር ናብ ንቐርቀር ይትኩስና ነምልጥ። ዝገርም ሰብ ሳሕሊ እውን ዘጋጥመና ነገር የለን። ግን ናይ ሎማዓንቲ ግድል ዝበልክያ ናይ ሎማዓንቲ እስካብ ጫፍ፣ እስካብ ጫፍ እዩ በፂሑ ኢትዮጵያ። ክንሪኦ ተለና እቲ ሬሳ ኩሉ ሻዕ ኢዱ ተኣሲሩ ንድሕሪት እዩ ዝሓልፍ ማለት እዩ። ካብኡ ኣብ ታሕቲ እንድሕር ክኢሎሞ ከውፅኦ፣ እንተዘይክኢሎሞ ከዓ ኣይወፅን ማለት እዩ። ኮመንስ ኣብ መዓልትስ ሓደ ክልተ ከይሓለፈስ ኣይውዕልን ማለት እዩ። ዝሓዙ ስለ ዝቐትሎም ዘለዉ ኣብ ጎጎዞም ኮይኖም በቃ ዓቕሎም ስለ ዝፀበቦም እምበር እሞ ፅቡቅ ኮይና ሰላም ካብዚ እንዲዮም ሰጊሮም ከይዶም ባዕልና ኣስጊርና ሰዲድናዮም ሲጀመርስ ኣስጊርና ሰዲድናዮም ሕጂ ኣብ መውፅኦ ስኢኖም ክኸውን ደሎ በዚ ጌርና ባዕልና ኣስጊርና ሰዲድናዮም መፅኡ ሕጂ ደሞ መውፅኦ ደሞ ስኢኖም መንገዲ መራ ይኽፍዩ ዘሎ በቃ እንተሪኦም ከዓ በቃ ክሰግሩ ኣይደሉን እዮም ክቐትሉኻ እዮም ዝደልዩ። ሓምባሳ ይፈልጡ፣ ሸይጣን ይፈልጡ፣ ገለ ይፈልጡ። በሳ ይሪኦም ካለዉ በሰር እናመፁ ይወርዱ ይቐትሉኻ። በቃ ዘርኢ ምፅናት እዩ ዝካየድ ዘሎ፣ ብኩሉ ነገር ፀረ ምፅናት ዝካየድ ዘሎ። ኣብ ሑመራ ኣብ ማንኛውም መኻዚን ናይ ሰሊጥን ናይ መሸላን ዝነበረ መኻዚን ማለት እዩ ኩሉ ሰብ እዩ ተኣሲርዎ ዘሎ ብዚ ሎሚ ሰዓት። ነዞም ኣብ ልዕሊ ህዝብና ማእለያ ዘይብሉ ግፍዕታት ዘውርዱ ዘለዉ ደመኛ ጸላእቲ ህዝቢ ትግራይ ካብ መላእ ትግራይ ጸራሪግካ ንምውጻእን ድሕንነት ህዝብና ውሑስ ንምግባርን ነቶም ተረኺቦም ዘለዉ ዓወታት ብምዕቃብ ብውሽጥን ብደገን ዝተጀመረ ቃልሲ ልክዕ ከምታ ኣብ መፈለምታ እዋን ዝነበረት ሕዚ እውን ተጓሃሂሩን ተጠናኺሩን ክቕጽል ይግባእ መልእኽትና እዩ። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ህዝቢ ትግራይ ጸላኢ ኩሉ ህዝቢ ኢትዮጵያ እዩ ብምባል ርእሰ ምምሕዳር ክልል ኣምሓራ ንዘሕለፎ ሓደገኛ ዘርኣዊ ዘረባን ህዝቢ ትግራይ ንምጽናት ዘቕረቦ ጻውዒት ምጽናት ዓሌትን ህዝቢ ኣምሓራ ንክኹንን ጥምረት ማሕበራት ትግራይ ኣብ ዲያስፖራ ኣታድ ጸዊዑ። ጥምረት ማሕበራት ትግራይ ኣብ ዲያስፖራ ትማሊ ኣብ ዝዘርግሖ መግለጺ ፕረስ፣ ርእሰ ምምሕዳር ክልል ኣምሓራ ኣገኘሁ ተሻገር ከም መቐጸልታ ናይቲ ፋሽስቲ ኣብይ ኣሕመድ ህዝቢ ትግራይ ንምጽናት ዘቕረቦ ጻውዒት፣ ህዝቢ ትግራይ ጸላኢ ኩሎም ህዝብታት ኢትዮጵያ እዩ፣ ስለ ዝኾነ ድማ ክጠፍእ ኣለዎ ብምባል ርእሰ ምምሕዳር ክልል ኣምሓራ ሓደገኛ ዘርኣዊ ዘረባ ከም ዝገበረ ኣመልኪቱ። ህዝብታት ትግራይን ኣምሓራን ብታሪክን ባህልን ዝተኣሳሰሩ ከም ዝኾኑ ዝሓበረ ኣታድ፣ ህዝቢ ኣምሓራ ንዝተመሓላለፈሉ ሓደገኛ ዘርኣዊ ዘረባን ህዝቢ ትግራይ ንምጽናት ንዝቐረቦ ጻውዒት ምጽናት ዓሌትን ንክኹንን ጸዊዖም። ህዝቢ ኢትዮጵያ ብወገኑ ዕድመ ስልጣን ፋሽስቲ ኣብይ ንምንዋሕ፣ ድሌት ተስፋሕፋሒ ሓይሊ ትምክሕቲ ኣምሓራ ንምምላእን ድሕሪ ሕዚ ዝግበር ምውፋር ፍሉይ ሓይልታትን ክልላት ምልመላ መናእሰይን ጠጠው ንኽብል፣ ዓለም ለኸ ማሕበረሰብ ድማ ኣብ ልዕሊ ህዝቢ ትግራይ ከም ብሓዱሽ ዝተጀመረ ምጽናት ዓሌት ደው ንምባል ህጹጽ ጭቡጥን ስጉምቲ ንኽወስድ ኣታድ ጻውዒት ኣቕሪቡ ኣሎ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ ብጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕቅብ፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ኣብ መወዳእታ፣ ኣብ ትግራይ ተኸሲቱ ዘሎ ሓደጋ ጥሜት ንምውጋድ ኣብ ውሽጢ ሓፂር እዋን ዓበይቲ ምርብራብ ምግባር ከም ዘድሊ ተገሊጹ። ካብ 5 ክሳብ 12 ሓምለ 2021 ዓመተ ምህረት ፈረንጂ ትካላት ውድብ ሕቡራት ሃገራትን ዘይመንግስታውያን ትካላትን ዝሓቆፈ ጉጅለ ኣብ ትግራይ ዘሎ ኩነታት ተዘዋዊሩ ከም ዝተዓዘበ ኣባል እቲ ጉጅለ ዝኾነ ሉትራን ወርልድ ፌደሬሽን ኣፍሊጡ ኣሎ። እቶም ትካላት ረድኤት ኣብ ትግራይ ከም መራኸብን ባንክን ዝበሉ ግልጋሎት ክጅምሩ እንተዘይተገይሩ ኣብ ውሽጢ ክልተ ሰሙን ስራሕቶም ጠጠው ንምባል ከም ዝግደዱ ብዛዕባ ምሕባሮም ሉትራን ወርልድ ፌደሬሽን ገሊጹ ኣሎ። መተሓዳደሪ ዓለም ለኻዊ ሰብኣዊ ሓገዝ እቲ ትካል ኣለን ካልማ በቲ ኩናት ኣብ ትግራይ ዝወረደ ሓፈሻዊ ዕንወት በቶም ሓይልታት ወረርቲ ከቢድ ጉድኣት ዝበጽሖ ሆስፒታላትን ቤት ትምህርትታትን ከም ዝረኣዩ ምስ ሓበሩ ቀረብ ምግቢ፣ ጽሩይ ዝስተ ማይን መድሓኒትን ብቕልጡፍ ክማላእ ከም ዘለዎን ነዚ ንምግባር ድማ ናብ ትግራይ ዝወስዱ መንገድታት ክኽፈቱ ከም ዝግባእን ተዛሪቦም። ኣብ ትግራይ ተኸሲቱ ዘሎ ሓደጋ ጥሜት ንምውጋድ ድማ ማሕበረሰብ ዓለም ጻዕሩ ንክሕይል ጸዊዖም ኣለዉ። እምበኣርከስ ዝኸበርኩም ተመልከትና ንሎሚ ዝሓዝናልኩም ዜናታት ኣብዚ ኣላኢምና ኣለና። ብኻልኦት ተመሳሰልቲ ዛዕባታት መሊስና ክንጋነ ኢና። ክሳብ ሽዑ ሰላም። ሃለዋትና ንድሕንነትና ንብቕልጽምና። ትግራይ ትስዕር።